سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار ግጥሞት ፕሪሚየር ሊግ እንግሊዝ ትማል ምሸት ብክልተ ጸወታታት ኣብ ዝቐጸለሉ ናብ ሼፊልድ ዩናይትድ ተጓዒዛ ዝገጠመት ወልብስ ኣብ ቀዳሙ 6 ደቂቃ ክልተ ሽቶት ምዝጋብ ብዓወት ተበጊሳ ብሉጽ ጸወታይ ትግጥም ተሰሜ ራውል ጂሜኔዝ ድማ ኣብ ሳልሰይቲ ደቂቃ ጸወታ ብድንቂ ኣፈጻጽማ መሪሕነት ከተሕዛን ከሎ 3 ደቂቃ ጸኒሑ ድማ ሮማን ሳይስስ መሪሕነት ኣደላዲሎም ጂሜኔዝ ዝሓለፈ ወቅቲ ስፖርት 17 ሽቶታት ምዝጋብ ኣብ ፕሪሚየር ሊግ ሓደ ካብ ዝበለጹ ኣጥቃዕቲ ነይሮም ኣብ ምሉኡ ናይ ትማሊ ጸወታኻ ጽቡቕ ምንቅስቓስ ካብ ምርኣይ ድሕር ኣይበለን ጂሜኔዝ ካብ ምጅማር ዝሓለፈ ዓመተ ውድድር እንድሓር ኩሉ ውድድራቱ 28 ሽቶታት ኣቕፂሩሎም ኣብ መንጎቶም ናይ ቅድሚ ሕጂ እዋን ተጻወቲ ፕሪሚየር ሊግ ፔር ኤመሪክ ኦባሜያንግ ራሒም ስተርሊንግ ጥራዩ ዝያዱ ኣመዝጊቦም ዘሎም ክልቲኦም ድማ 31 ምዃኑ እዩ ፍርያት ጋንታ መንስያት ሼፊልድ ዩናይትድ ዝኾነ ሓላውልዳት ኣውረን ራምስዴል ካብ ቦርንማውዝ ናብዛ ክለብ ኣብ ተመልሰሉ ፋልማ ይጽወቱ እዩ ኣብ ቀዳሚ 6 ደቂቃ ክልተ ሽቶታት ከዝሮ ዝረአ ዘሎም ወልብስ ኣብ ዝሓለፈ ነፍሲ ወከፍ 8 ውድድራት ኣብ መኽፈቲ ወቅቲ ናይ ዝሊግ ጸወታ ክሳብ ሕጂ ስዕረት ኣይቀመሰትን ዘይቀመሰት ኮይና ንመጀመርያ ግዜ ኢኻ ኣብ ሓደ ናይ ፕሪሚየር ሊግ ጸወታ ኣብ መኽፈቲ 6 ደቂቃ ክልተ ሽቶታት ኣመዝጊባ ታዝ ቀልጠፈት ኣብ ሓጺር ደቂቃ ክልተ ሽቶታት ዘቑፀረ ድማ ይገብራሎም ኣሰልጣኒ ወልብስ ኑኖ ስፒሪቶ ሳንቶ ድማ ድሕሪዚ ናይ ክልተ ባር ዓወት ጋንቱ ኣብ ክለቡ ገለ ፍሉይነት ተሃኒጹ ከም ዘሎ ተዛሪብሎም ኑኖ ትማሊ ሰንበት እዩ ምስ ወልብስ ን3 ዓመት ዘጽንሑ ሓድሽ ውዕል ዝኸተመ ዝሓለፈ ዓመት ወልብስ ሻውዓይ ተርታ ብምዕቀባ ከምኡውን ኣብ ርብዒ ፍጻሜ ዩሮፕያን ሊግ ምብጽሓን ሼፊልድ ድማ ኣብ ናይቲ ሊግ ምልሶታ ታሽዒቲ ኮይና ብምዛማን ክልቲአን ጋንታታት መሳቲ ብቕዓት ምንጽብረቐን ኣይርሳዕን ብኻል ወገን ቸልሲ ንናይ ፕሪሚየር ሊግ ውድድራታ ኣብ ብራይተን ብዓወታ ዝጀመረትሉ ትማል ምሸት ተኸላኻላይ ሪስ ጄምስ ካብ ነዊሕ ቀሊዑ ዛዚት ሾቶ ኣመዝጊቡን ሓገዝ ሾቶውን ኣበርኪቶም ሪስ ጄምስ ኣብ መድረኽ ፕሪሚየር ሊግ ናይ መጀመርታ ሾቶ ዘመዝግብ ዘሎ ጸወታ እዩ ብሓድሽ ኣባል ቲሞ ቨርነር ኣንበብ 23 ደቂቃ ዝተረኸበት ናይ ቅድሚ ዕረፍቲ ፍጹም ቅላዕ ጆርጂኖ ናብ ሾቶ ምልዋጡ ጸወታ ብመሪሕነት ሰማያውያን ዕረፍቲ ኮነ ኣብ ካልኣይ ብሬኒዮላርዶ ትሮሳር ናይ ብራይተን ምስ ኣማዕራርያ ጄምስ ሓንቲ ደቂቃ ጸኒሑ ኣንበብ 56 ደቂቃ ንቸልሲ 2-1 ኣደይብዋ 10 ደቂቃ ተጸቢ ኩርት ዙማ ድማ ናይ ማእዝን ቅላዕ ጄምስ ብዝቐልዓ ኣብ ተኸላኻላይ ብራይተን ኣዳም ዌብስተር ተላጊዓ ናብ ሰኪዕ ተራያ በዚ ድማታ ኣብ ዕድጊ ተጻዋቲ ብዝለዓለ ተዋስእ ቸልሲ 3-1 ተዓዊታ ወፅያ ብራይተን ኣብ ሓምለ ካብ ሻምፒዮን ሊቨርፑል ብናጻ ምስጋርን ዘፈረመቶ ምስ ኣፋል ማይ ጸወቱን ዘካይድ ዝነበረ ሓድሽ ጸወታ ኣዳም ላላና ኣብ ጸወታ ቅድሚ ዕረፍቲ ብመጉዳእቲ ከስከስሮ ተገዲዳ ኣሰልጣኒ ቸልሲ ፍራንክ ላምፓርድ ካብዞም ኣብ ክራማት ዘፈረሞም ተጻዋቲ ትማል ምሸት ንቲሞ ቨርነርን ካይ ሃቨርትዝን ኣሰሊፎም ይምስዮም ቶተንሃም ዝሓለፈ ሰንበት ምስ ኤቨርተን ኣብ ዘካየደቶ ግጥም ሓደ ባዶ ተረቲዓ ድሕሪ ምውፃእ ገለ ካብ ተጻወቱ ኣብ ጸገም ከም ዘለው ኣሰልጣኒ ተጋንታ ሆዜ ሞሪኖ ተዛሪቦም እዚ ፖርቱጋላዊ ኣሰልጣኒ ኣብዚ እዋን ዘሎ ኣካላውን ስነ ኣእምሮውን ብቕዓት ተጻወቱ ናብቲ ፕሪሚየር ሊግ 2020-2021 ቅድሚ ምጅማሩ ዝነበሮም ሕማቕ ኣቃውማ ወሪዱ ከም ዘሎ ሓቢሮም ቫይረስ ኮሮና ኣህጉራዊ ግጥማት ከምኡ ድማ ምሕደራት ብቐዳምነት ጥቀስ ቀንዲ ድኽመት ናይ ተጻወቱ ከም ዝኾነውን ከይጠቐሰ ኣይሓለፈን ሞሪኖ ኣስማቶም ክጠቕሶም ዘይደለየ ብዙሓት ካብ ተጻወቱ ብኮቪድ-19 ብምልካፎምን ብምውሻቦምን ምልእቲ ጋንታ ሒዙ ናብ ሜዳ ልምምድ ዝወረደሉ ግዜ ኣዝዩ ሓፂርን ፈጺሙ ዘይእኹልን ከም ዝነበረ ድሕሪ ምጥቃስ እዚ ከይኣክሉን እቶም ካብቲ ቫይረስ ዝደሓኑ ዝርከቦም ተጻወቲ ብሃገራውያን ጋንታታቶም ተጸዊዖም ኣብ ጽዑቕ ኣህጉራዊ ግጥማት ተጸሚዶም ከም ዝቐነዩ ገሊፆም በዚ ምክንያት እዚ ድማ ሃሪኬን ሓንሳብ ጥራዩ ምሳና ልምምድ ከካይድ ኪኢሎም ሙሳ ሲሴኮውን ክልተ ግዜ ጥራዩ ምሳና ልምምድ ኣካይዶም ንኩሎም ተጻወቲ ብሓደ ክጠቕሶም ኣይደልን እየ ብዝኾነ ግን ሓያሎ ካብ ተጻወተይ በዝተጠቕሰ ምክንያታት ኣብቲ ናይ ቀደም ብቕዓቶም የለውን ክብል ድማ ተዛሪቦም ኣነ እውን ነቲ ዝነበሮም ፀገብ ኣብ ግምታእቴ ኣብ ግዜ ልምምድ ብዙሕ ክህልኾም ኣይመረፅኩን ነይረ እዚ ይኹን እምበር ኣብቲ ምስ ኤቨርተን ዘካየድናዮ ፈላም ፀወታ ተጻወተይ ብውልቂ ይኹን ብጋንታ ቁልጡፋትን በዳሃትን ክኾኑ እየ ተጸቢዮም ነይረ ክብል ስምዒታቱ ገሊፆም ኣስዒቡ ድማ ኣብዚ እዋን ብጋንቱ ሕጉስ ከም ዘይኮነን ታጋንታ ዓቕሚ ጎዲልዋ ምህላውን ሓቢሮም ኣብቲ ግጥም ኤቨርተን ኣብ መበል 55 ደቂቃ ብዝረኸበታ ናጻ ቅላዕቲ ሓጊዝያ ካብ ቶተንሃም 3 ነጥቢ ሙሉእ ክትምንዝዕ ክኢላ ሞሪኖ ግን ኤቨርተን ናጻ ቅላዕ ዝረኸበትሉን ኩዕሶ ተተኺላ ዝተቕልዓትሉን ቦታ ወይ መኣዝን በበይኑ ከም ዝነበረ ምጥቃስ ጌጋ ናይ ዳኛ ኣብ ስዕረት ጋንቱ ተራ ከም ዝነበረውን ተዛሪቦም በአንጻሩ አሰልጣኒ ኤቨርተን ኢጣሊያዊ ካርሎ አንቸሎቲ ድሕርቲ ግጥም ኣብ ዝሃቦ ሓበሬታ ብኩሉ መዳዊ ብቕዓት ተጻወቱ ኣዝዩ ከም ተመሰጠን ከም ዝዓገበን ገሊጾም
ማን ዩናይትድ ኣብ ልዕሊ ኣጥቃዓይ ኢንተር ኢቫን ፔሪሲች ተገዳስነት ኣርያም ኣብዚ ክራማት ዝሓደስ ተፃወቲ ኣብ ምፍራም ዘልሓጥ ኢላ ዘላ ማንቸስተር ዩናይትድ ንኣጥቃዓይ ኢንተር ሚላን ኢቫን ፔሪሲች ንምፍራም ተገዳስነት ኣርያ ተባሂሉ እዛ እንግሊዛዊት ክለብ ናይ ክንፊ ኣጥቃዓይ ቦሩስያ ዶርትሙንድ ጃዶን ሳንቾ ናብ ሜዳ ኦልድ ትራፎርድ ንምምፃእ ዝነበራ መደብ ብሰንኪ ክብሪ ናይ ተፃዋታይ ናብ ምፍሻል ገፁ ኣብ ዝኸደሉ ዘሎ እዋንያ ነዚ ክሮኤሽያዊ ኣጥቃዓይ ኣብ ራዳራ ኣትያቶ ዘላ ብመሰረት ጋዜጣ ቴሌግራፍ ማን ዩናይትድ ንጃዶን ሳንቾ ንምፍራም ዝነበራ ልዑል ተስፋ ኣብዚ እዋን ክቕህም ጀሚሩሎም እዚ ኸኣ ዶርትሙንድ ጎደሎ 108 ሚልዮን ፓውንድ ፈፂማ ከም ዘይትለቆ ስለ ዘቕበፀታ እዩ ማን ዩናይትድ ዋላ እኳ ኣብ ልዕሊ ተፃዋታይ ዝነበራ ተገዳስነት ገና ኣብ ቦትኡ እንተሎ ከይፈርመቶ እንከላ መስኮት ምስጋር ተፃወቲ ከይዕፆ ስጋኣት ስለ ዘለዋ ግን ንኢቫን ፔሪሲች ከም ኣማራፂ ሓፂያቶ ከም ዘላ እታ ጋዜጣ ሓቢራ ኣባል ሃገራዊት ጋንታ ክሮኤሽያ ዝኾነ ኢቫን ፔሪሲች ዝሓለፈ ወቕቲ ፀወታ ብልቓሕ ምስ ባየር ሙኒክ ኮይኑ ኣሕሊፍዎም ንፕሪምየር ሊግ 2020-2021 ብዓወት ፈሊማቶ ዘላ ክለብ ኣርሰናል ንሓላ ውልዳት ፈረንሳዊት ክለብ ጂዶን ዝኾነ ፍራነር ኣሌክስ ራነርሰን ተጣይቀሉ ምህላ ጋዜጣ ቴሌግራፍ ሓቢራ እታ ኣብዚ ክራማት ብርክት ዝበሉ ተፃወቲ ዘፈረመት ሰሜን ለንዳዊት ክለብ ነዚ ሓላ ውልዳት ብ1.5 ሚልዮን ፓውንድ ምፍራምያ ምስ ክለብ ጂዶን ትዘራርብ ምህላ ዝግለጽ ዘሎ ከም ሓላ ውልዳት ኮይኑ ኣብ ሜዳ ኤሚሬትስ ሓያለ ዓመታት ተፃወተ ኤሚሊ ማርቲነዝ ብ20 ሚልዮን ፓውንድ ናብ ኣስቶን ቪላ ክትሸጦ መዲባ ምህላ ኣብ ዝሕበረሉ ዘሎ እዋን እዩ ኣርሰናል ንሓላ ውልዳት ክለብ ብሬንትፎርድ ዴቪድ ራያ ዓይና ኣውዲቓትሉ እኳ እንተነበረት መልቀቕ ዋጋ ናይ ተፃዋታይ ግን 10 ሚልዮን ፓውንድ ምዃኑ ምስ ነግራ ገፃ ናብ ራነር ኣሌክስ ራነርሰን ክጣዊ ተገዲዳላ እዚ ከምዚ ኢሉ እንከሎ ኣርሰናል ንመዕደጊ ተኸላኸላይ ኣትሌቲኮ ማድሪድ ቶማስ ፓርቴይ ዝኾነ ገንዘብ ንምጥርቃም ሒዛቶ ብዘላ መደብ መሰረት ንገለ ካብቶም ንዕዳጋ ከተወርዶም ሓርያቶም ዘሎ ተፃወቲ መሸጢ ዋጋ ተሚናትሎም ኣላ ሓደ ካብኦም ሉቃስ ተሬራ ኮይኑ ዋግኡ 22 ሚልዮን ፓውንድ ምዃኑ ሓቢራላ ሪያል ማድሪድ ንጋርዝ ቤል ብኣዝዩ ትሑት ዋጋ ናብ ማንቸስተር ዩናይትድ ክትለቆ ምዃና ኣፍሊጣ ካብታ ስፓኛዊት ክለብ ክወፅእ ከም ዘለ ብተደጋጋሚ ክገልጽ ፀንሐን ምስ ኣሰልጣኒኡ ዚነዲን ዚዳን ፅቡቅ ከም ዘለን ዝግለጽ ጋርዝ ቤል ብ18 ሚልዮን ፓውንድ እዩ ናብ ማንቸስተር ዩናይትድ ክሰጋገር ተሓቢሩ ዘሎ ርካሽ ዋጋ ተሰሊዕሉ ክሰጋገር ዝበሃል ዘሎ 31 ዓመት ጋርዝ ቤል ኣብ 2013 ክብረ ወሰን ብዝሰበረ መጠነ ገንዘብ እዩ ብ86 ሚልዮን ፓውንድ ካብ ቶተንሃም ናብ ሪያል ማድሪድ ተሰጋጊሮም ማንቸስተር ዩናይትድ ድማ ካብ ነዊሕ ዓመታት ሒዛ ንተፃዋታይ ናብ ሜዳ ተሰጋግሮ ክጽዕር ፀኒሓያ እንተኾነ ስፓኛዊት ክለብ ሪያል ማድሪድ ነቲ ብሉፅ ተፃዋታይ ከም ዘሸጦ ክትገልጽ ስለፀንሐት ሓሳብ ልባ ክሰምረላ ኣይከኣለን ፀኒሖም እንተ ሕጂ ማንቸስተር ዩናይትድ እዚ ተቐሪብላ ዘሎ ዕድል ዓይና ከም ዘይተሓስየሉ ዝሕበር ኣብ ዝሓለፉ ዓመታት ጋርዝ ቤል ቅሙጥ ሃብቲ ሪያል ማድሪድ ኮይኑ ከም ፀንሐን እታ ክለብ 2 ግዜ ዋንጫ ላሊጋን 4 ግዜ ዋንጫ ሻምፒዮን ኤሮፓ ክትዓትር ከም ዘብቅዓ ግለጽ እንተኾነ ምስ ኣሰልጣኒኡ ዚነዲን ዚዳን ብዘይ ምቅዳዎም ኣብ ሜዳ ዝስለፈሉ ቁፅሪ እናወሓደ ክመፅእ ምጽንዑ ኣብ መቐየሪ ቦታዩ ክረአ ፀኒሖም ናይ ክንፍ ተፃዋታይ ጀርመናዊት ክለብ ቦሩስያ ዶርትሙንድ ጃዶን ሳንቾ ንምፍራም ጻዕርታት ትልካይት ከም ፀንሐ ዝንገርላ ዘሎ እንግሊዛዊት ክለብ ማንቸስተር ዩናይትድ ሓሳብ ኣብ ምቕያር ድማ ኣብ ክንዱ ንኣጥቃዒ ሪያል ማድሪድ ጋርዝ ቤል ከተፈርሞ ዘሎ ተኽእሎ ዝለዓለ ምዃኑ ድማ ጋዜጣ ዴይሊ ስታር ሓቢራ ክትብል መረብ ሓበሬታ ዘ ስፖርት ሪቪው ኣብ ገዛታ ኣስፊራቶም ማንቸስተር ዩናይትድ ንእንግሊዛዊ ሳንቾ ንምዕዳግ ክትገብሮ ኣብ ፀንሐት ጽዑቕ ጻዕርታት በታ ጀርመናዊት ክለብ ቦሩስያ ዶርትሙንድ ዝቐረበላ መጠነ ገንዘብ 108 ሚልዮን ፓውንድ ምዃኑ ስለ ዘሰንበዳ ንሳንቾ ሓዲጋ ንጋርዝ ቤል ቀልጢፋ ከተፈርም ከም ትኽእል ተንተንቲ ስፖርት يمتم نبيل نمونان توناوين زلو لعلواي مكتل أبو منبر كلب مانشستر يونايتد إدي وودوارد دليت كلبو نتتصاوتاي بلقاح كتفرمو مخانو قليت سلم تا بودرو عن شوعات عامت نرويجاوي أوليغنار شولشار لزلا بريد ديفلز تسوع إنجليزاويت كلب زاقيتنا أكافالي إيطالياويت كلب أكس ود 23 عامت نيزرلانداوي بان ديفيك ترايح ب4 مليون باوند أفريماتو زلام انت رأسليت واقما نغارز بيل مبل كالاي زفرمو تتصاوتاي كخون يوم زنا نملا صباحيال صعرت ركب مانشستر يونايتد نتيجة حلف قدام 10 تغلت مسكرم مغارجو زخفته صوتات بريمير ليج 2021 زمت قدام 10 شوعات مسكرميا أميدا مس كريستال بالاس بتجبرو قدم كتفلمم ኣብ ክለባት ፈረንሳ ከም ከሆብ እና ደመ ዝመጽ ዘሎ ኤድዋርዶ ካማቪንጋ ሪያል ማድሪድ ነጽጉ ኣብ ክለብ ረንስ ተወሰኸ 1 ዓመት ክጸንሕ ምውሳኑ ከም ዝሕጎሶ ገሊጾም እቲ ኣብ ከተማ ሚኮንጎ አንጎላ ዝተወልደ ወደ 17 ዓመት ተጻዋታይ ኣርሞሽሽ ክለብ ሪያል ማድሪድ ንዝቐረበትሉ ጠለብ ነጽጉ ኣብ ላሊጋ ንሓደ ተወሰኸ ዓመት ክጸንሕ ምዃኑ ቅኑዕ ስጉምቲ ከም ዝኾነ ሓቢሮም ኣብ ግጥም ሃገራት ኤሮጳ ፈረንሳ ኣብ ልዕሊ ክሮኤሽያ 4-2 ድሕሪ ምዕዋታ እዩ ኣብቲ ግጥም እቲ ዝናኣስ ተጻዋታይ ፈረንሳ ምዃኑ ዝገልጸ ካማቪንጋ ተሰሊፉ ዝናኣድ ብቕዓት ከም ዘንጸባረቐ እዩ
ዝኸምዚ ልንኮሎ ሻምፒዮን ላሊጋ ዝኾነት ሪያል ማድሪድ ሻምፒዮን ሊግ ሓደ ዝኾነት ፒኤስጂን ኣብቲ ፕሮፌሽናል ተጻዋታይን ኣባል ሃገራት ጋንታ ፈረንሳን ዝኾነ ካማቪንጋ ብተደጋጋሚ ዓይንን ኣውዲቐናሉ ከም ጸንሐ እዩ ዝሕበር ብዛዕባ ብሪያል ማድሪድ ንዝቐረበሉ ጠለብ ብጋዜጠኛታት ተሓቲቱ ክምልስ እንከሎ ዓባይ ክለብ ክትሓተካ እንከላ ኣዝዩ ኣገዳስን ደስ ዘብልን እዩ እንተኾነ ጽቡቕ ስለ ዘለኹ ዛዕሚ እዚ ካብ ፈረንሳ ዝወጻሉ ምክንያት የብለይን እዚ ውሳኔ ድማ ምስ ወለደይ ብምዃነ ይወሲድ እየ ዘለኹም ብወገነይ ድማ ጠመተይ ኣብ ኩዕሶ እግሪ ዳ እምበር ብዛዕባ ካልእ ሃገራት ክሓስብን ክጭንቕን ኣይደልን ኢሉ እቲ ኣብ 2022 ምስ ረነስ ውዕሉ ዘበቀ ተጻዋታይ ኣብ ዝሓለፈ ወቕቲ ናይ ጸወታ ምስ ረነስ ብምዃን 36 ግዜ ኣብ ሜዳ ጥራይ ሰራይ ካማቪንጋ ኣብዚ ጀሚሩ ዘሎ ወቕቲ ናይ ጸወታ ካብ ዘካየዶም 3 ጸወታታት ሊግ ሓደ ድማ ሓደ ሸቶ ክቆጽር እንከሎ ሓንቲ ድማ ንሸቶ ትኾን ኩዕሶ ከሽኑ ከም ዘቕረበ ይሕበር እቲ ትሕቲ ዕድመ ተጻዋታይ ኣንጻር ሞንትፒሌር ኣብ ተኻይደ ጸወታ ንዓወት ዘብቅዕት ሓንቲ ሸቶ ምስ መዝገበ ወዲ ጋንቱ ኣካፋሊ ስቲቨን ዞንዚ ካማቪንጋ ናይ ብሓቂ ከጥቅዕን ክከላኸልን ዝኽእል ብቑዕን ሙሉይን ተጻዋታይ እዩ ከም ውጽኢቱ ድማ ጽብቕቲ ሸቶ እዩ ኣመዝጊቡ ኣዕዊትና ክብል ኣድናቆቱ ገሊጹሉ እዩ ዝሓለፈ ጥሪ ናብ ፈረንሳይ ክለብ ረነስ ካማቪንጋ ምስ ሙሉእ ብዕድሚኡ ዝኾነ ተጻዋቲ ክትጻወት እንከሎ ከይተሰከፈ ብቕዓቱ ከርኢ ዕድል ስለ ዝረኸበ ፍሉይ ባህታ ከም ዝፈጥረሉ ይሕብር ብቐዳምነት ብወለደይን ብህዝቢ ፈረንሳን ሕጉስን ኩርዕን ምዃኑ ክገልጽ ፈቱም ብተወሳኺ ዝርእሰ ተኣማንነት እዚ ካበይ መጺኡ ዝርዳእኒ ይኮነን ብዙሕ ግዜ ምስ ዓበይቲ ተጻወቲ ተጻዊቱ ኣለኹም እዚ ኸኣ ምስኦም ሓቢረ ክትጻወት ጉብዝናን ባህታን እዩ ዝፈጥረለይ ክብል ካማቪንጋ ገሊጹም ንግጥማት ፕሪምየር ሊግ 2020-2021 ብስዕረት ዝፈለመቶ ቶተንሃም ኣብ ልዕሊ ኣጥቃዓይ ሳውዝሃምፕተን ዳኒ ኢንገስ ሰገዳስነት ከም ዘለዋ ተሓቢሮም ብመሰረት መረብ ሓበሬታ ፉትቦል ሎንደን ቶተንሃም ካብ ነዊሓት ሒዛ ኣብ ልዕሊ ተጻዋታይ ተገዳስነት ከተርኢ እኳ እንተጸንሐት ኣብዚ ክረማት እዚ ከተፈርሞ ዘለዋ ተኽእሎ ግን ጸቢብ እዩ እዛ ብፖርቱጋላዊ ኣሰልጣኒ ሆዜ ሞሪኖ ትእለ ዘላ ሰሜን ናይት ክለብ ኣብ መስመር መጥቃዕቲ ከጋጥማን ዝኽእል ድኽመታት ብኣጎን ምፍዋስ ዝኽእል ኣጥቃዓይ ተናዲ ከም ዘላ ኣብ ዝግለጸሉ ዘሎ እዋን ንዳኒ ኢንገስ ዓይና ተወድቐሉ ዘላ بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في الصم سلامك تتالكم نمسكن